በስመ አብ ወወልድ ወመንፈስ ቅዱስ አሃዱ አምላክ ዝተኸበርኩም ናይ ክርስቶስ ቤተሰብ ከምኡ እውን ናይ እኖና ናይ ቅድስቲ ድንግል ማርያም ናይ ሓደራ ደቂ ዝኾንኩም ምእመናን በብዘለኹሞ ናይ እግዚአብሔር ቅዱስ ሰላምታ ይብፃሕኹም። እሽሞ ፅቡቕ መፃጉዕ ተባሂሉ ኣብ ዝፅዋዕ ራብዓይ ሰሙን ናይ ዓብይ ፆም ንርከብ። ፆሙ ብሰላም ጀሚሩ ብሰላም ንከፈፅመና ሰላም፣ ሓድነት፣ ፍቅሪ ንከስፍነልና ቅዱስ ፈቃዱ ይኹን። መፃጉዕ ማለት መላእ ሰውነቱ ወይ ድማ ካብ ክፍሊ ሰውነቱ ክቋፃፀሮ ወይ ክንቀሳቀሶ ዘይኽእል ሕሙም ዝሓመመ ማለት እዩ። በዚ ንክንገር ንክንመሃሃረሉ ብሊቃውንተ ቤተክርስቲያን ዝተሰርዐልና ናይ ወንጌል ክፍሊ እውን ኣብ ዮሃንስ ወንጌል ምዕራፍ 5 ካብ ቁፅሪ 1 ክሳብ ቁፅሪ 25 ዝርከብ እዩ። ነዚ እውን ከም ሃይለ ቃል ክኾነና ዝኽእል ኣብ ቁፅሪ 6 ዝርከብ ጎይታና መድሓኒና ኢየሱስ ክርስቶስ ዝተናገሮ ትፈቅድኑ ትህየው ዝብል እዩ። ክትሓውስ ትደሊ ዲኻ? ጎይታና መድሓኒና ኢየሱስ ክርስቶስ ኣብ መዋእለ ስጋዊኡ ንዓይነ ስውራን ዓይኖም ንከብርሀሎም፣ ንፀማማን እዛኖም ክኸፍተሎም፣ ንባህማን ልሳኖም አንደበቶም ንክገልፀሎም፣ ንዝተፈላለየ ደዌ ዝተተሓዙ ንክፍውስ ኣቀዲሙ ይጥይቆም ነይሩ። ትፈቅድኑ ትህየው? ክትሓዊ ትደሊ ዲኻ? ምንተ ትፈቅዲ እግበርለኪ? እንታይ ክገብረልኪ ትደሊ? ተኣምንሁ ከመ እክል ዘንተ ገቢረ፣ እዚ ምግባር ከም ዝከኣለኒ ተኣምኑ ዲኹም እናበለ ኣቀዲሙ እንትጥይቅ ንምልከት። እዚ እውን ስለምንታይ ከም ዘድልየና ንሱ ኣቀዲሙ ይፈልጥ እዩ። እቲ ንደልዮ ከም እንደልዮ ንሱ ኣቀዲሙ ይፈልጥ፣ ግን ንኣና ይጥይቀና። ክትድሕኑ ትደልዩ ዶ? ክትድሕኑ ትፈቅዱ እናበለ ኩሉ ብጥያቄ ብፍቃድ ይገብሮ እምበር ብዘይ ፍቃድ ኣይገብሮን። እዚ እውን ስለእንታይ እዩ እንተኢልና ሰብ ካብ መጀመርያ ተፈጥሮኡ እግዚአብሔር አምላክ ክፈጥሮ ከለ ነባቢ ለባዊ ህያው ገይሩ እዩ ፈጢሩና። ስልጣን ግእዛን ሓላፍነት ምስ ተጠያቅነት ሓቂ ፅድቂ ምስ እግዚአብሔር ዘንብር ምዃኑ ፈሊጥና ንክንገብሮ፣ ሓጢአት ሓሰት እውን ካብ እግዚአብሔር ዘርሕቅ ከም ዝኾነ ፈሊጥና ንክንገብሮ ስልጣንን ግእዛንን ሂብና እዩ ማለት እዩ። ነዚ እውን እቶም ንወንጌል ዝተርጎሙ ሊቃውንቲ ኣብቲ መቅድሞም ከምዚ ክብሉ ገሊፆም ኣለዉ። ወገብረ ላቲ ስልጣነ በውስቴታ፣ ንኣ ስልጣን ኣብ ውሽጣ ገበረላ ይብል። ትግበር ዘከመ ሃርየት እንዘኣልዎ ዘይኮንና ወዘይሄይላ፣ ዝኩንና ዝሕይላ ዘይብላ ንክትገብር ስልጣን ገበረላ ይብል። እግዚአብሔር አምላክ ንሰብ ኣብ ውሽጡ ብኣርአዩ ብኣምሳሉ ዝፈጠሮ ሰብ ምንም ዝኩንኖ ዝሕይሎ ዘይብሉ ዝፈቀዶ ንክገብር ኣፍልጦ ወይ ለባውነት ነባብነት ህያው እንብሎ ገይሩ እዩ ፈጢርና ማለት እዩ። ከመ ይኩን ሰናያቲሃ ወእኩያቲሃ በስምረተ ህሊናሃ፣ ሰናይ ይኹን እኩይ ይኹን ብናይ ህልና ስምረት ብናይ ህልና ፍቃድ ንክኸውን ወገብረ ላቲ ስልጣነ በውስቴታ፣ ኣብ ውሽጣ ስልጣን ገበረ። በአምሳ ከመ ይኩን ሰናያቲሃ ወእኩያቲሃ በአምሳለ መላእክት፣ ሰናያን እኩያን ብኣምሳለ መላእክት። በአምሳ ሰናያቲሃ እንተኢልና በአምሳለ መላእክት ሰናያን
እከያቲሃ እንተልናውን በአምሳለ መላእክት እኩያን ንኽትገብር ኣብ ውሽጣ ስልጣን ግእዛን ተዋሂቡ እንተ እግዚአብሔር ግን እቲ ንዘለዓለማዊ ህይወት ዘውህብ እቲ ካብ ዘለዓለማዊ ህይወት ዘርሕቕ ኣፍልጦ ይገብር ካብኡ ፈቃድ ናይ ባዕልና ንክንድሕን ናይ ባዕልና ፈቃድ ንክንጠፍእ እውን ናይ ባዕልና ፈቃድ እዩ ዝኸውን ዘሎ ማለት እዩ። ሕዝቲ ወንጌል ካብቲ መጀመርያ ነምፃዮ እሞ ኣብኡ ዘለ ንእሽተይ እናብራህራህና ክንከይድ ካብ ቁፅሪ 1 እንትንምልከቶ እንተለና ወእምድኅረዝ ኮነ በበዓሎሙ ለአይሁድ አርገ እግዚእ ኢየሱስ ኢየሩሳሌም ድሕር እዙይ ብናይ አይሁድ በዓል ጎይታና አምላክና መድሓኒና ኢየሱስ ክርስቶስ ናብ ኢየሩሳሌም ዝዓረገ ዝደየበ ኮነ ደየበ ይብለና። አይሁዳውያን ናይ ባዕሎም ዘኽብርሉ በዓል እኒአዎም በዓለ መጸለት በዓለ ፋሲካ ፍስ እናተባህለ ዝፅዋዕ ማለት እዩ። ናይ ቅፃ በዓል እናወፁ የውዕሉ ነይሮም እዮም። ጎይታና አምላክና መድሓኒና ኢየሱስ ክርስቶስ እውን ንበዓል አይሁድ ናይ አይሁድ በዓል ንምኽባር ዘይኮነ ናይ ባዕሉ ትምህርቲ ንከመሓላልፍ ናብቲ በዓል ይድይብ ነበረ ይብለና ይድይብ ነበረ። አርገ ወእምድኅረዝ ኮነ በበዓሎሙ ለአይሁድ አርገ እግዚእ ኢየሱስ ኢየሩሳሌም ወዎ ውስተ ኢየሩሳሌም ምጥማቃት ኣብኡ ኢየሩሳሌም እውን መጥመቕታት ናይ ምንጭ ማያት ነበሩ። ዘጵሮጳጥቄ ቅልንብትራ ዘውእቱ ቀላይ ኣባጊዕ ጵሮጳጥቄ ቅልንብትራ ዝበሃል ንሱ እውን ዘውእቱ ቀላይ ኣባጊዕ ናይ ኣባጊዕ ቃላይ መሐመሲ እየን። ኣባጊዕ ቶም ሰዋና ይንከባኸብዎን እዮም። ኣብ ዓመት ፀጉረን ይኸሽፍወን ኣረጊት ፀጉረን ይሕድሱለን ማይ ይሓፅብወን። ኣብኡ ድማ ቀላይ ኣባጊዕ ናይ ኣባጊዕ መሐመሲ ነበረ። ወይብልዋ ስማ ብዕብራይስጥ ቤተሳይዳ ብዕብራይስጥ ድማ እዛ ጵሮጳጥቄ ቅልንብትራ ዝበልናያ ንሳ ብዕብራይስጥ እንታይ ይብልዋ ቤተሳይዳ ይብልዋ። ብግእዝ እውን ቤተሳይድ ናይ ይቅርታ ናይ ምሕረት ቦታ ማለት እዩ። ወባቲ ሓሙሽቱ ህዋራት ንሳ ድማ 5 ደረጃ መመላለሲ ዘለውዋ እዮም። ወባቲ ይሰኩ ብዙሃን ድውያን እውራን ወሃንካሳን ወይውሳን ኣብኡ ድማ ብዙሓት ድውያን ዓይነ ስውራን ሃንካሳት ዝተፈላለየ ሕማም ዘለዎም ኣብኡ ኣብቲ 5 ናይ መመላለሲ ደረጃ ኣብኡ ይድቅሱ ነይሮም። ወይ ጸንሑ ህኮተ ማይ ናይ ማይ ንውፅውፅታ ይጽበዩ ኣብኡ ኮይኖም ነቲ ናይ እግዚአብሔር ምሕረት ረድኤት ይጽበይዎ ነይሮም። እስመ መልአከ እግዚአብሔር በጊዜ ይወርድ ውስተ ምጥማቃት ይትሃወክ ማይ ናይ እግዚአብሔር መልአክ ናብቲ ምጥማቃት ክወርድ ከሎ ማይ ይህወክ ይንቀሳቀስ ወዘይወርድ ቀዲሙ እምድኅረ ህውከተ ማይ ወይትሐፀብ ይሃዩ እምኩሉ ደዌ ዞቦ ኣቀዲሙ ድሕሪ ናይቲ ማይ ንውፅውፅታ ወሪዱ ዝሕፀብ ኩሉ ኣቀዲሙ ዝሕፀብ ካብቲ ኩሉ ዓይነት ሕማም ዘለዎ ይፍወስ ነበረ ይብለና። ቀዲሙ ዝኸደ ማለት እዩ። ናብቲ ድሕርቲ ናይ እግዚአብሔር መልአክ መፅኡ ነቲ ማይ ምንውዋፁ ነዚ ድማ ቀዲሙ ዝወረደ እሞ ዝተሓፀበ ካብ ኩሉ ናይ ዘለዎ ሕማም ይነፅህ ነበረ ይብለና። እዚ እውን ቀዳማይ ኩሉ መፃጉዕ ሰብ ኩሉ መፃጉዕ ኮይኑ እዩ። ናይ እግዚአብሔር ምሕረት ረድኤት ዝፅበ ኮይኑ እዩ። እዚ እውን ናይ እግዚአብሔር መልአክ መፅኡ ማይ ምህዋኩ እውን ቀዳማዊ ቃል ስጋና ተዋሂዱ ናይ ዓለም ድሕነት ንምፍፃሙ ብናይ ወልደ እግዚአብሔር መከራ ብናይ ወልደ እግዚአብሔር ስጉኡ ደሙ ድማ ዓለም ብምልኡ ፍፁም ድሕነት ከም ዝረክብ መርአይ ኮይኑ ፀኒሑ እዩ። ውዑብ
እግዚአብሔር ምሕረት አይ ሓደ ጎን ይሰርሕ ነይሩ ግን ፍጹም ምሕረት ግን ብጎይታና ብመድሓኒና ኢየሱስ ክርስቶስ እዩ ዝርከብ ማለት እዩ። ንኡ እውን ከም መርአይ እናገበረ እግዚአብሔር አምላክ ፀኒሑ እዩ። ሕዚ ኣብኡ እንታይ ይብለና ኣብዚ ናይ 5 መመላለሲ ደረጃ ሓደ ወሃሎ ህየ ኣሃዱ ብእሲ ዘ38 ክረምቱ እምዘደወየ ይብል። ሓደ ኣብኡ 38 ዓመቱ ካብ ዝሓምም ኣብኡ ሓደ መጻጉዕ ደቂሱ ነበረ። ወኪያሁ ርእዮ እግዚ ኢየሱስ ይብሎ ወኪያሁ ርእዮ እግዚ ኢየሱስ ኣይመረ ከመ ጐንደየ ውስተ ደዌሁ። ጎይታና መድሓኒና ኢየሱስ ክርስቶስ ንኡ ምስ ረአዮ ኣብ ሕማሙ ነዊሕ ከም ዝጸንሐ ንነዊሕ ግዜ ኣብ ዓራቱ ተጣዊቑ ከም ዝተቐመጠ ፈለጦ። ንኢየሱስ ክርስቶስ ማንም ዝነግሮ የብሉን ባዕሉ ኩሉ ይፈልጥ። ኣብቲ ኩሉ ይፈልጥ መዓዝ ተጀሚሩ መዓዝ ከም ዝፍጸም እንታይ እንታይ እኒሄ እዚ ኩሉስ ባዕሉ እዩ ዝፈልጥ ማለት እዩ። ምስ ረአዮ ድማ ዝሰብስ ነዊሕ ዓመት ኣልጋ ተጣዊቑ ኢሉ ባዕሉ ክርህርህሉ እዩ። ተመልከቶ ንሱ ፈላጥ እዩ። ብዘይ ንሱ ካሊእ ዝፈልጥ የለ። ንሱ ናይ ዝነበረ ናይ ዘሎ ናይ ዝነብር ዝፈልጦ ባዕሉ ጎይታና መድሓኒና ኢየሱስ ክርስቶስ እዩ ኣምላክ ስለ ዝኾነ። ኣብዚ እውን ንኡ እንታይ ኢልዎ ትፈቅድኑ ትህዮ ክትሓውስ ትደሊ ዲኻ ኢልዎ። ኣብኡ እዚ መጻጉዕ እወ እግዚኦ ኣላ ሰብ ኣልየ ከመ ሰወይት ሃወክ ማይ ያውርደኒ ውስተ ምጥማቃት። ጎይታ እወ ክድሕን ይደሊ እየ ነገር ግን ድሕሪ ናይቲ ማይ ንወፁፅታ ኣብ ዝወስደኒ ናብቲ ማይ ዘውርደኒ ሰብ የብለይን እምበር ክድሕንስ ይፈቅድ እየ ይደሊ እየ ኢልዎ። እዚ እዚ መጻጉዕ እዚ 38 ዓመት ዘይድሓነሉ ምክንያትስ እንታይ ኢሉ ዓሪፉ እኒአ ሰብ ስለ ዘየብለይ እየ እዩ ዝብል እኒአዎ። እቲ ምክንያቱ ይገልጸለን ማለት እዩ። ሕዚ ግን ዘድሕን እግዚአብሔር ብሰብ እውን ንከድሕን ከሎ እግዚአብሔር ብሰብ ኣመክንዩ ብሰብ አንደበት ብሰብ ኣካል ተጠቂሙ ከድሕን እምበር መድሓኒትስ ኩሉ ግዜስ ካብ እግዚአብሔር እዩ ማለት እዩ። ኣብዚ ግን ምክንያት ንኩሉ ናይ ባዕልና ምክንያት እዩ። እዚ ዘይኮንኩ እዚ ስለ ዘይብለይ እዚ ዘይኮንኩ ሰብ ስለ ዘይብለይ እዚ ናይ ባዕልና ምክንያታት ንፈጥር ኢና ኣብ ኩሉ ንሮና ማለት እዩ። ነገር ግን እቲ ምክንያት ንሱ ዘይኮነስ ናይ ባዕልና ካብ እግዚአብሔር ምርሓቅ እምበር ኣብ ምድሪ የኮነን እቲ ፀገምና ማለት እዩ። እዚ እውን እዚ ኢሉ የቕርበለ ዘውርደኒ የብለይ እምበር ክድሕንስ እወ ይፈቅድ እየ እዩ። ጎይታና መድሓኒና ኢየሱስ ክርስቶስ ድማ እንታይ ኢልዎ ተንስእ ወንሳ ኣራተከ ወሁር ኢልዎ። ተለዓል ዓራትካ ተሸኪምካ ሂድ በሎ። ሕዚ ወተንስአ ወነስአ ኣራቶ ወሆረ። እዚ 38 ዓመት ዝሓመመ ድማ በርደግ ኢሉ ዓራቱ ተሸኪሙ ኸደ። ኣብዚ ድማ ወሰንበት ኣሚሃ ይእቲ ዕለት። እዛ ዕለት እዚኣ ግን ሰንበት ነበረ ሰንበት ነበረት ሎሚ ቀዳም እንብላ ዘለና ማለት እዩ። ሰንበት እያ ነበረ። ሕዚ ኣይሁዳውያን ዕለተ ሰንበት ካብቲ ናይ እግዚአብሔር ፈቃድ ወፃኢ ተርጉሞማ እዮም። ካብቲ ፈቃድ ወፃኢ እናኸዱ እዮም ነይሮም። ብሰንበት ድሕነት ዝሰብ እዚ 38 ዓመት ደቂሱ ኣብ ኣልጋ ተጣዊቑ ፀኒሑ እሞ ሕዚ ምሕረት ምርካቡ ኣብ ክንዲ ዝሕጎሱ እንኳዕ እግዚአብሔር መሓረካ እግዚአብሔር ሎሙስ ብዓይነ ምሕረቱ ዶ ተመልኪትካ ኢሎም ክንዲ ዝሕጎሱ ሎሚ ሰንበት እዩ ዓራትካ ተሸኪምካ ክትከይድ ኣይግበአካን እዩ እዮም ኢሎሞ። ከምኡ በቃ ፀኒሑ ብዕለተ ሰንበት ንሰብ ክቆትሉ ምክክር እናገበሩ ይውዕሉ።
سبنا حمويو مسونا تمناقيو ناي مكر ناي أكوي مكري نا مخورو يوعلو سناي جور خجبرجن أمرهم دونكيرو يصنحون ويتانا مدحانينا يسوع كريستوس ون نوزي نكوجد بزح بزح مكرات قبليو مጨረሻ سقلات ون سعاري سنوات يتوهيلو زي سنوات زسعارة ناي حق أيهود زي يخبر توهيلو بدن تخصيص له مالتي ديام أما رقص ونجل معرف سلسته حد إيدو ز درق ودي بيت مقدس أم تمكراومس تطو بيلام يصبي ونقيتنا مدحنا يسوع كريستوس لهم خد حنا ديوستن تدحين ونرينا بعلو ناوزي وصوتات آيات الليلهم وشتم حن حسو صنيحم قيتنا مدحنا يسوع كريستوس نز وريزات إلوا تنس وقم مايكله طلع علمه أفتم أغل تطو بليلوا تطويل أو قيتنا مدحنا يسوع كريستوس تايلوا من أيود يكونوا بسنوات غير سناي أو غير أكاي أهيو نوسنو ومما قتيل بإلة سنواتس سناي غير مغوار دي قباس وي أكي غير مغوار أهيو نوسنو ومما قتيل وي نفس محيايدو يفكادس مقتال يلوام وأرمومو نوزي ملس يولم تركم زم يولو تاون تايلوا صفة إديك يلوا نتوى صفة زرقح يلوا إيدو تزرقح وهاي وسويها وكونت كما قالتها شعوديا وحاوية كم تخال إيتاد ما كونت أو وصيام فريساويان مثل سواء هيرودس كما كارو كما يقتلوا ولا أجزي يوسس فريساويان مثل سواء هيرودس تسوا سيوم وصيام نقيتنا مدحنا يسوع كريستوس نقاتلوا وتما كارو بإلة سنوات ناي قتل مكري يمخرو ندحنت جن يقول كله مالتي بتعام عويرهم يمنيرهم نمقتال وكا يمخرو يود تايغورو نقتل ليلهم يدو يسوع كريستوس جن محرات دحنت تجارس نزي جن أنصار يلعلو أبو زح خفليو ديامنتهم كائنات وين بتعم يتقصص أمنية يتأمرونو كما كائنات إلا وستبيت مقدس يا رب كسوا على سنوات ويكونوا مجيجاية أي تفلتون دغم كائنات أبيت مقدس نسنوات كم زار كسوا مود ما جيجا خوينو خمسة تقطر اللهم سيتفلتون بألة سنوات أفتي مكراوم خفتي أواجع عتيل نحردو انتفاس نحلفو عصمت الناس وري وعلو زين تقورس كم حاتيات كوي تقطر اللهم أنا سوم تدحنكو بألة سنوات نسب ندحنت تموتاوس أزيس أي تفلتن خمي لبناكم تصويركم ناله بزح خفلي وقصم لا تسنوات رفت سنوات رفت من قصة سميات مرأيت نتخنك تكون عزيز واي أفتي زسات معرف عسرة أو قطر شمن تخصى عصر تحادى زلتا إلو زيابير تذكر إلى تسنوات كما تقدس أيلو إلى تسنوات نكتخورا نكتقدسا ذكر سودس إلى تجبر كله جورك وكله تكازك وسابت إلى سنوات الأجزاء أملاك كيلو شدشت معارتي تناي سجا زت كزكا زحزنك هتجبر تفصم أفتح شوعيت معارت دما نأجزاء أملاك عرفتي زاهر أملاك بتن قدامات شدشت معارتي كسر حقاني فتر غني بتح شوعيت عرفي لنا زا عرفت زياس رفت الأجزاء أملاك نأجزاء أملاك عرفت يامو أفتا علت نسا أوزه شوعيت علت قدام ويتقر باتي وأي منتني قر من عينت قري تقر إيه أنت وإيه ولدك وإيه ولدتك وإيه قورك وإيه أمتك وإيه أدقك وإيه كل أنسساك وإيه فلاسي زينب برهابيك أوزه علت زياب على خاخون ود خاخون قالكات خون زقل قالي خايون أقل قالي تخاتخون بعراي كايخون كلهم انسسات كايخون ويون كاوكالي بوتا تسديدو مساخاز نبر يخون زعلت زياس اخو روامبر اي تسرح لا من معنى الصراحه اي تسرح لا رفت سنواتيا
نت زلالماو عرفت منግስተ ሰማያት መርአይ ትኹንኩም ይሉ እግዚአብሔር አምላክ አዚዙ በዓል እዚ እውን ንምንታይ ተልና እግዚአብሔርስ በተንሻልሸ 6 መዓልቲ ክፈጥር ከኒዩ ታሸውዓይቲ መዓልቲ ዕሪፍዋ ብኡ እውን ዕለተ ሰንበት ምዕራፍ እውን እግዚአብሔር ፍጥር ቀኒዩ ምዕራፉ ምዝዛሙ እውን ሰብ እውን ናይዚ ዓለም እዚ ረሃፅ ጋዕሪ ናይዚ ዓለም እዚ ክበድ ተፃዊሩ ናብ ዘለኣለማዊ ዕረፍቲ መንግስተ ሰማያት ከም ዝኣቲ ኣብኡ ድማ ድኻም ፃምእ ከም ዘየለን ንምግላፅ እዩ ኢሉ እግዚአብሔር ዝኣዘዘ ነዚ እዩ ማለት እዩ። ሕዚ ኣብዚ ዕለተ ሰንበት ግን ናብቲ ዘለኣለማዊ ርስቲ መንግስተ ሰማያት ዘእቱ ንክንገብረላ ግን ተፈቂድና እዩ። ንዝሓመመ እግዚአብሔር ይምሓርያ ክንብል ንዝጠመየ ክንዕንግለላ ንዝፀምአ ክነስትየላ ንዝዓረቀ ክነልብሰላ ንዝተኣሰረ ምስኡ ከም ዝተኣሰረ ኮይና እግዚአብሔር ይፍታሕካ ክንብለላ ተፈቂድና እዩ። ኣብዚ አይሁድ ግን ናይ እግዚአብሔር ክብሪ ረሲዖም ናይ ባዕሎም ክብሪ ይከዕብዩ ናይ መንፈስ ቅዱስ ማህደር ካብ ምኳን ረሲዖም ናይ መንፈስ ርኩስ ማህደር እዮም ኮይኖም ፀኒሖም። ኣብዚ ኢየሱስ ክርስቶስ ብደንቢ ገይሩ ብግብሪ መስኪሩሉ ናቶም ግን ብነገር እዩ ንኣወንታ ኣሉታ ኣወንታ ገይሮም ንፅድቂ ሓጢኣት ንሓጢኣት ፅድቂ ኢሎም ቀይሮም ብነገር ጥራሕ ፀኒሖም እናገበሩ ንሶም ጎይታና መድሓኒና ኢየሱስ ክርስቶስ ግን ብግብሪ ክሳብ ሞት በፂሑሉ እዩ ማለት እዩ። ኣብዚ እውን ንዚ መፃጉዕ እንታይ ይብልዎ ኣለው ሰንበት ውእቱ ዮም ወኢይከውነከ ትንሣኤ ወትጹር ዓራተከ ኢሉ ሎሚ ሰንበት እዩ ዓራትካ ተሸኪምካ ንኽትከይድ ኣይግብአካን እዩ ኢሎሞ ወዮ እኳ ናብኡ ኣውቂዕዎ እግዚአብሔር በዚ ምሕረት ገይሩሉ ዕንቅፋት ደቂ ሰባት ግን ዕንቅፋት እዚ ኮይኖም ማለት እዩ። እዚ ሕሙም ድማ እንታይ ኢልዎም ዝኣህየወኒ ውእቱ ይቤለኒ ጹር ዓራተከ ወሁር ኢሉ እቲ ዘሕወየኒ ንሱ ዓራትካ ተሸኪምካ ከይድ ኢልኒ ኢልዎም። አይሁድ ድማ መኑ ውእቱ ብእሲሁ ዘይቤለከ ተንሥእ ወጹር ዓራተከ ወሁር እዚ ብዕለተ ሰንበት ተለዓል ዓራትካ ተሸኪምካ ከይድ ዝበለካስ መን እዩ እዚ ንሕና ኣዘዝቲ ገበርቲ ሓደግቲ እናሃለና ኣብዚ ጉዳይ እዚ ዝኣቱ መን እዩ ኢሎሞ። እዚ ወዲ እውን ሰነፍ እዩ ወውእቱ ዝተዛሃየወ እያእመረ መኑ ውእቱ ዝኣህየዎ ዝሓወዮ እውን ዘሕወዮ መን ከም ዝኾነስ ኣይፈለጠን ኣስምበር ኣምላክ ዝኣክል ገይርልካ ዝኾነ ሰብ እውን ፅቡቅ ዝገበረልካስ ክርስዓስ ኣይግብኦን ማለት እዩ። ክርስዓ ኣይግብኦን። ሕዚ ግን እዚ ግን ተሰዊሩ ተሓዊእዎ ማለት ኢየሱስ ክርስቶስ ኣብኡ ምስኣቶም እናሃለወ ተሰዊርዎም ዝሓወየ እውን ውዕለቱ ረሲዑ ዝኩሉ ካብኡ ናብ ካሊእ ጉዳይ ይኸይድ ብድሕሪኡ ሞይሱ ጎይታ ወረኮ እግዚእ ኢየሱስ ብምኩራብ እንዘይምሄር ለውእቱ ዝሃዩ ነቲ ዝሓወዮ ጎይታና መድሓኒና ኢየሱስ ክርስቶስ ኣብ ምኩራብ እናምሃረ ረኸቦ ካብኡ እንታይ ኢልዎ ናሁኬ ሃየውከ ኡቅ ይተኣብስ ዳግመ ከመ ዘይኣቲ እምዝ ይርከብከ እንሆ ሎሚ ሓዊኻ ኣለኻ ካብዚ ዝብእስ ከይረኸበካ ድማ ዳግም ከይትእብስ ከይትብድል ኢልዎ ዳግም ከይትብድል ኢሉ ሕዚ ኡቅ ይተኣብስ ዳግመ ኣስተውዕል ዳግም ከይትእብስ ከይትብድል ማለቱ ቅድሚ ሕዚ 38 ዓመት ደውየ ዘምፀሉ እውን ብኣወስኡ ብወደሉ ከም ዝኾነ የርእየና ኣሎ ማለት እዩ። ሕዚ ብሓጢኣት ዝመፅእ ብግብርና ነምፆ ደውየ እኒአ ብተፈጥሮኣዊ ኮይኑ ካብቲ ስሕተት ኣዳም ኣትሒዙ ዝመፀ ደውየ እውን እኒአ ልክዕ ኣብ ዮሃንስ ወንጌል ምዕራፍ 9 እንታይ ድዩ ዝብል ኣብቲ መጀመሪኡ ሓደ ብዕውሩ ዝተወለደ ምስ ነበረ እንታይ ይብሎሞን ጎይታና መድሓኒና ኢየሱስ ክርስቶስ ብሓጢኣተ እሞኑ ተወልደ ዝንቱ እውር በዘርእስኑ ወሚመ በዘኣዝማዲሁ እዚ ዕውር እዚስ ብናይ መን ሓጢኣት እዩ ዕውር ኮይኑ ተወሊዱ
بناي وعلدي وي بناي ولدي لما إيو أوت عبس وي أزماديهم دائمو كما يستر يقول እግዚአብሔር በላይ ሊሆ ናይ እግዚአብሔር ክብሪ ናይ እግዚአብሔር ሓይሊ ኣብ ልዕሊኡ ክግለጽ ስለዝተደለየ እምበር ንሱ ኣይኣበሰን ወለዱ እውን ኣይኣበሱን ኢሉ እዚ ደዌ እዚ ዝመጽእ እኒሄ ድሕሪ እቲ ውድቀትና ዝኣተወና ማለት እዩ ድሓር እውን ኣብ ግሊ እውን ብበደል ብናይ እግዚአብሔር ሕጊ ብምጥሓስ ዝመጽእ ደዌ ምህላው የርእየና ማለት እዩ ክልቲኡስ እኒሄ እዩ ማለት እዩ እዚ ሓይኻ ኣለኻ እሞ ዳግም ከይትብድል ካብዚ ዝጸንዐ መከራ ከይረኽበካ ማለት ደዌ ስጋ ሓይሉ ስልጣኑ ኣብዚ ምድር እዚ እዩ ንውስን ዓመታት እዩ ኣብ ዝመጽእ ዓለም ግን ናይ ደዌ ነፍሲ ብሓጢኣትካ ዝገበርካዮ እምበር ኣብ ስጋ ደዌ ነፍሲ ዝቕጽል ማለት እዩ ንሱ እውን ካብ እግዚኣብሔር ምርሓቕ ሓጢኣት ዝገበርናዮ ዓመፅ ሸፈጥ ቂም በቀል እዚኦም እዮም እቲ ናይ ዘለኣለማዊ ደዌ ነፍሲ ካብ እግዚኣብሔር ከርሕቑ እምበር እቲ ናይ ስጋ ኣብዙ ሰልጢኑ ኣብዙ ስልጣኑ ዘውቅዕ እዩ ማለት እዩ ሕዚ ግን ልበ ይበለን ዝወዲ እዚ ከይዱ ድማ ንኣይሁድ ኢየሱስ ክርስቶስ ከም ዘሕወየ እዩ ነጊርዎም ኣብ መንጎ ጎይታና መድሓኒና ኢየሱስ ክርስቶስን ኣይሁድን ክንደይ ክርክር በኣስ ኮነ ኢሎም ክቆትልዎ እናደለዩ እናሃለው እናፈለጠ ከይዱ ክርስቶስ እዩ ሕዊኒ ኢልዎም ሕዚ እዚ እውን ጌጋ እዩ ብርግፅ ሓቂ እዩ ጎይታና መድሓኒና ኢየሱስ ክርስቶስ እዩ ዘድሐኖ ግን ንሶም ብሕማቕ ዓይኒ ስለ ዝርእይዎ ዘለዉ ንጎይታና መድሓኒና ኢየሱስ ክርስቶስ እቲ ቀፂሉ ዝመጽእ እንታይ ዓይነት እዩ ሰላም ከመፅእስ ወይ ህኮት እዩ ናብ ምስምዕማዕ ድዩ ከምፅስ ወይ ካልእ ዓይነት ግርጭት እዩ ከስዕብ ዝብል ግን ልቢ ክብል ነይርዎ ማለት እዩ ኢየሱስ ክርስቶስ ምንም ባዕሉ ኣንሰች በእንተ ዝንቱ መጻኢኩ እዩ ዝብል ኣነ ነዚ እየ መፅአ ኢሉ ኣነ መስኪረ ሓቂ ጽድቂ መስኪረ ንስቅላት ክስቀል ተሰቂለ ዓለም ንከድሕን እየ መፅአ ነገር ግን አሌለቱ ለውእቱ ብእሲ ለዚያ ገበል ወልደ እጓለ እመሕያው ነገር ግን ነቲ ንወልደ እጓለ እመሕያው ክርስቶስ ኣሕሊፉ ዝህቦ ንኡ ዋይታ ኣለዎ ወይሉ እዩ ዝብል ኣዝዩ ሕማቕ እዩ ገይሩ እኩይ እዩ ገይሩኒ ንምንታይ እቲ ኣድቫንቴጁ ዲስ ኣድቫንቴጁ ኣቀዲሙ ክምርምሮ ፅቡቕቲ ኮይኑ ምንም ሓቂ ፅድቂ እዩ ክንገር ድሕር ካልእ ነገር ዘስዕብ እንድሕር ኮይኑ ግን ምቁጣብ ፅቡቕ ነይሩ እዩ ሕዚ ንጎይታና መድሓኒና ወእንተ ዝንቱ ያስተዋድይዎ ኣይሁድ ለእግዚ ኢየሱስ ወይሃስሱ ይቅትልዎ ስለዚ እውን ጎይታና መድሓኒና ኣይሁድ ንጎይታና መድሓኒና ኢየሱስ ክርስቶስ የሳጥሕዎ እዚ ገበረ እዚ ገይሩ ብዕለተ ሰንበት እዚ ሰንበት ደፊሩ እናበሉ ኣብ መላእ ናብ ህዝቢ እናሰራጨው ከቃልዕዎ ጀመሩ ካብኡ ክቆትልዎ እውን ደለዩ እስመ ከመዚ ይገብር በሰንበት ብሰንበት ከምዚ ዝገበረ ኢሎም ማለት ብሰንበት ሕሙም ዘድሐነ ኢሎም ንክቆትልዎ እዮም ተመኺሮም ጎይታና መድሓኒና ኢየሱስ ክርስቶስ ድማ እንታይ ኢልዎም ኣውየሂ እስከይ እዜ ይገብር ወኣነሂ ከማሁ እገብር ኢልዎም ኣቦይ ክሳብ ሕዚ ይገብር እዩ ኣነ እውን ከምኡ ይገብር ኣብዚ ቅድሚ ስጋዌ እቲ ዋላ ኣብቲ ቀዳም ናይ እግዚኣብሔር መልኣክ መፂኡ ነቲ ማይ ምስ እናወፆ ሓደ ሕሙም ዝድሕን ከም ዝነበረ ከምኡ ብእግዚአብሔር ገበሮ ኢሉ እኒአ ባዕሉ ቅድሚ ስጋዌ ዝገበሮ ማለት እዩ ሕዚ እውን ብስጋ ተገሊፀ እውን ተቦይ ዝገብሮ ግብሪ ይገብር ኣለኹ ኢልዎ ሕዚ እግዚኣብሔርስ ብዕለተ ዋላ ኩሉ ስርሑ ፈፂሙ በተን 6 መዓልቲ ታሸውዓይቲ መዓልቲ የዕርፈላ እምበር ግብሩ ካብ ምግባርስ ኣየቋረፀን ብርሃናት ካብ ምምልላስ ነፋሳት ካብ ምንፋስ ወሓዝቲ ማያት ካብ ምውሓዝ ንደቂ ሰባት ምሕረት ረድኤት ኣብ መዓት እውን ከለላ ካብ ምዃን ኣየቋረፀን እግዚኣብሔር ሕዚ ንሕና እሞ ከመይ ኢልና ነቋርፅ ናይ እግዚኣብሔር ዘለኣለማዊ ዕረፍቲ ዘህበና ሓቂ ፅድቂ
ኣብ ቅድሚ እግዚኣብሔር ቁኑዓት ኮይና ንክንርከብ ዝገበረናስ ከመልና ንርስዖ ብዕለተ ሰንበት ካብቲ ናይ ስጋ ስራሕ ካብቲ ናይ ግዚኡ ኣዕሪፍና ካብ ዘለኣለማዊት ርስትና መንግስተ ሰማያት እናስታወስና ፅቡቅ ግብሪ ምግባርስ ከመይ ጌርና ንርስዖ ከመይ ጌርና ካብዚ ክንወፅእ ካብቲ ፍቃዱስ ንምንታይ ንወፅእ እዩ ካብኡ ኣይሁድ እዚ ምስ በሎም ኣወሂ እስከ ኢዜ ይገብር ኣቦይ እዚ ይገብር ክሳብ ሕዚ ኣነ እውን ከምኡ ይገብር ምስ በሎም እንደገና ትቁጥዐኦም ነደደ እዩ ኣብ ርእሱ ቁጥዐ ሰንበት ስዒሩ ኢልና እንተበልናስ ሞይሱ ድማ ኣቦይ እግዚኣብሔር ኢሉ ምስ እግዚኣብሔር ከዓ ሞይሱ ይተኻኸለለ እዮም ኢሎም ወእንተ ዝንቱ ፈድፋደ ኣይሃስሱ ኣይሁድ ይቅትልዎ እስመ አኮ ክመ ሰንበተ ባህቲቶ ዘይስዕር ዳይሙ አዲ አባሆይ ረስዮ ለእግዚአብሔር ወያኤር ርእሶም ለእግዚአብሔር ሰንበት ስዒሩ ኢልና እንተበልናስ ለከ ብስሩባ ሞይሱ ምስ እግዚአብሔር እዩ ርእሱ ዝተኻኸለለ ወዲ እግዚአብሔር እዩ ይብለ ምስ እግዚአብሔር እውን ዓርሱ ይተኻኸለለ ኢሎም ዓርሱ ይተኻኸለሎ በዚ ፈፂሞም ዓወዱ ፈፂሞም ሰነፉ እዚ ድማ ንኣቶም ክግለፀሎም ኣብ ስንፍና ኣብ እበድ ስለ ዘለዎ ምንም ናይ ምስጢረ ስጋዊ ነገር ክግለፀሎም ኣይኽእልን እምነት እዩ ዝገልፅ ክሕደት ድንቁርና ይስውር ኣብ እምነት ተኮይኑ ንሱ እውን ገልፀሎም እዩ እንድሕር ካብ እምነት ወፂኡ ኣብ ክሕደት ተሓልዩ ግን ክሕደት ድንቁርና እዩ ኣብ ድንቁርና ዘሎ ድማ እዚ ነገር እዚ ካብኡ ስውር ይፈፂሙ ዝተሰወረ እዩ ማለት እዩ أزرع خلطة مغنيات هذا سعري سنوات إني ولد እግዚአብሔር تنكلت مغنيات هذا يعني مسيني مات أو قويت أنا ملحنا يسوع كريستوس تايلوم أمان أمان لكم يكل ولد غير زي ما هو وإيمنتني زي أنه لزرعه لا أو يجبر اسمه غير زي يجبر أو ولدني يا هو يجبر بأمثاله بقى ولد منهم كابعلو يخونيل أو زغورة ولد زغورة ولد زغورة أو يغورة أنس جبر أو جبر منفس قدسية زجبر زل خمبر ناتي جبر سوى يكونن يلو ترسو ونكو تلعال عرات كتشكيم كخيدة يلو بسمته هياو ولد እግዚአብሔር بسمته فقور ولد እግዚአብሔር نسخة تلعال كل بسم يسوع كريستوس ينبا بو عليك على سما حكم كله خندي يزبله حاكم زكالو غيرون كو اسم مغوهاو يطنكر حدا كلتا سلسته معلتي غار طنك بمغي ابيلو كاي زدحن زله نا እግዚአብሔር ግን ተረፈ ደው የውልን ሞይል ተላዓል ይኹን ብዝወላ ይኸውን በቃ ብቅጽበት ይዝኸውን ማለት አዚ አው አይሁድ ዘን ስዋሬ በጣም ከቢድ ካው ህልክ እዚውን ክሳብ መጨረሻ ኸድዩ ካው ጎይታና መድሓኒና ኢየሱስ ክርስቶስ እውን ዝገብሮ ኢና ንምልከት ሕዚ መልሲ እዩ ዝገብሮ ኢየሱስ ክርስቶስ መልሲ እዩ ብስሩ ሓደ ኣማን እውን ንሱ እዩ ክምልስ ዘለዎ እምበር ሲሉ ናይ ነገር መልሲ ነገር ክንገር ጥራሕ ኣይኮነን ተነጊሩ ዘኒየ ንክግበር እውን እዩ ይነገረና ንሰምዕ ካውን ንክግበር እዩ ተናጋሪ እውን ንክገብሮ እዩ አውት መልስስ ተቃጢልካ ናይ እግዚአብሔር ሕግ ተቃጢልካ ምግባር እዩ ዋና መልስ እምበር ብነገር ስለ ዝመለስና ስለ ዝተኻራኸርና እዚ ምባል ካው ኣሞንጎ ክንናገሮ ዘይግባእ ንግግር ንናገር ካውዚ ንሕና ንደቂ ሰባት ንሱ ዝተፈቀደ ኣይኮነን ንስኻ ሓዲ ንስኻ ዘይባ ንስኻ ዘይትፀውም ንስኻ ዘይትበልዕ ከምታት ምንቕቓፍስ ንኣና ዝተወሃበና ኣይኮነን ዓቕምና ዝፈቀዶ ቀጢሉ እቲ ናይ እግዚአብሔር ምስጢር ንክግለጽ ንክንገልጽ ንክምስክር እዚ ናይና ዓውይ ሓላፍነትና ካብኡ ድማ እቲ ዝንገር ድማ ንክንገብሮ እዩ ማለት እዩ እና ናይ መጻጉዕ እዚ ይመስል ኣብ ቀጻሊ ድማ ካልኦት ከምዚ እናበልና
ንምባል ነብር ኢና ማለት እዩ። እሺ